ስነ ጥበብ መዓት ጀሚርክዮ? ክቡር ደራሲን ተዋሳኣይን ሃገርና ዮናስ ዮሃንስ ወዲ ኪኩ ሰብኣይኪ እዩ ሰሚዐ፣ ሓቅነት ኣለዎ ድዩ? ስነ ጥበብ ብኸመይ ጀሚርክዮ? ብዕድል ዲኻ ኣቲኽዮ ዋላስ ትምህርቲ? መልክዕኺ ዋላ ኣዘራርባኺ ኣብ ኣሜሪካ ዘላ ነብያት ተዋሳኢት ኮንኪ ኢኺ ትስምዕኒ። ሓፍትኺ ድያ ወይስ ዝምድና ኣለክን? ካብ ምውሳእ ወጻኢ እንታይ ሞያ ኣለኪ? ኣብ ሕቡእ ጽላሎት ሒዝክያ ዘለኺ ካራክተር ኣብ ሓቀኛ ህይወትኪ እንተዘጋጥመኪ ጸግዒ ኣቦኺ ዶ ጸግዒ ኣፍቃሪኺ ምኾንኪ? ጽብቕቲ ምዃንኪ ትፈልጢ ዶ? ኣሚነሉ ፍቕሪ ካብ ሞት ምሕያሉ እንሆ እንዶ ኣዒንተይ ዓይኒ ማይ መሲሉ። ሰሰን ሰሰን ካብ ህዝቢ ናብ ህዝቢ። ሰላም ሰላም ክቡራት ተኸታተልቲ ሰሰን ኢንተርቴይንመንት፣ ሰላም ንዓኹም ኣብ ኩሉ ዓለም ትርከቡ። ኣነ ዘቢብ ሃብተ ሎሚ ካባኹም ካብ ተዓዘብቲ ሕቶን ርእይቶን ንዝመጸኒ ክምልስ ተዳልየ ኣለኹ። ሰናይ ግዜ። ዋው ዘቢብ ሽኮር፣ እንኳዕ ብሰላም መጻኺ። ዕድመን ጥዕናን ይሃብኪ ክብለኪ ይፈቱ ኣቐዲመ። የቐንየለይ፣ ብጣዕሚ እየ ዘመስግን። ቀጺለ ናብ ሕቶይ ክኣቱ። ዘቢብ መን እያ? ብሰለስተ ቃላት ግለጽያ። ዘቢብ ማለት ዓቃል፣ ለዋህ፣ ፈቃር፣ ኣኽባሪ ሰብ። መሊሰልካ ክኸውን ተስፋ እገብር። ዘቢብ ኣብ ዘለኽዮ ሰላምን ጥዕናን ይምነየልኪ። ንፍዕቲ ተዋሳኢት ኢኺ፣ ቀጽልዮ፣ ኣጆኺ። ታንታን፣ ብጣዕሚ እየ ዘመስግን፣ የቐንየለይ። ዘቢ ሽኮር ብጣዕሚ እየ ዝፈትወኪን ዘድንቐክን ምቅርቲ ፍጥረት። ክሓተኪ ደልየ ዘለኹ ስነ ጥበብ መዓት ጀሚርክዮ? የቐንየለይ ሳሮን። ስነ ጥበብ ገና ይጅምሮ እንደ ዘለኹ፣ ሰሪሐ እኳ ክብል ኣይክእልን እንዴ። መጀመርታ ኣብ ዓይኒ ካሜራ ዝቐረብኩላ ግን ኣብ 2014 ፊልም ርግቢት ኖህ ብኣየ ጀሚረ። መሊሰልኪ ክኸውን ተስፋ ገብር ሳሮን። መጀመርታ ኣብ ህይወትኪ ጥዕና፣ ኣብ ስራሕኪ ድማ ኣሳልጦ ይምነየልኪ። ናብ ሕቶይ ክኣቱ። ስነ ጥበብ ብኸመይ ጀሚርክዮ? ብዕድል ዲኻ ኣቲኽዮ ዋላስ ትምህርቲ? ስነ ጥበብ ዝወሰድክዎ ትምህርቲ የብለይን። ካብ ቀደም ይደሊ ነይረ። ቅድሚ ኣብዚኣ ርግቢት ኖህ ምጅማረይ ምስ ተዋሃበኒ ስራሕ ንኽሰርሕ ነይሩኒ፣ ግን ብዝኾነ ምኽንያት ኣይጀመርኩን። ሽዑ ዶንጌ ጀሚረ ኣብ 2014 ማለት እዩ። ቅድሚኡ ግን ዝኾነ ስራሕ ተጸዊዐ፣ ትሬን ጀሚረ፣ ስእሊ ጀሚረ ከይደ ነይረ። ዝኾነ ምኽንያት ምስ ኣጋጠመኒ ግን ኣቋሪጸዮ። ዝወሰድክዎ ትምህርቲ የለን። ብድሌት፣ በቃ ብድሌት እየ ኣትየዮ። እሺ፣ ካብ ትፈትውዮ ትፈትውያ ተዋሳኢት ናይ ሃገርና ይብለኒ ኣሎ። ድፈትዋ ክብርቲ ስነ ጥበባዊት ተዋሳኢት ናይ ሃገርና መረብ እስቲፋኖስ እያ። ብጣዕሚ እየ ዝፈትዋ። ኩሉ ትገብሮ ኣክት ናታ ብጣዕሚ ይስሕበኒ። ካብ ኣወዳት ከዓ ማለት ኩሎም ንፉዓት እንድዮም፣ ኩሎም እየ ድፈትዎም። ምሽ ካብ ነንሕድሕድ ደይበላለጥ ጽባቐ ኣለዎም ክብል ስለ ዘለኒ ግን ክብል እየ። በቃ ዝፈትዎ ደስ ዝብለኒ ነገር ማለት እዩ። ኣማን ኣሕመድ ባድሻ ብጣዕሚ እየ ዝፈትዎ። እቲ ናቱ ዝገብሮ ኣክሽን ኩሉ ደስ ዝብለኒ እዩ። ተመሊሳ ክትከውን ሕቶኻ ተስፋ ገብር። የቐንየለይ። መጀመርታ ዕድመን ጥዕናን ንዓኺ ዘቢብ ሽኮር። የቐንየለይ፣ ብጣዕሚ እየ ዘመስግን። መልክዕኺ ዋላ ኣዘራርባኺ ኣብ ኣሜሪካ ዘላ ነብያት ተዋሳኢት ኮንኪ ኢኺ ትስምዕኒ። ሓፍትኺ ድያ ወይስ ዝምድና ኣለክን? ኩሉ ሰብ እዩ ከምዚ ዝብለኒ። ዝምድና የብልናን፣ ዋላ ሓንቲ ዝምድና የብልናን። ከም ኩሉ ሰብ ኣነ ብስክሪን እየ ዝፈልጣ ነብያት፣ ንፍዕቲ ተዋሳኢት እያ። ብጣዕሚ እየ ዝፈትዋ። ደስ እዩ ዝብለኒ ከምኡ ክብለኒ ከሎ ሰብ እምበር ዝኾነ ዝምድና የብልናን። በዚ ኣጋጣሚ እዚ ሰላም ክብላ ይደሊ። ቴንክ ዩ፣ የቐንየለይ። ካብ ምውሳእ ወጻኢ ካልእ ሞያ ኣለኪ ዶ እዩ ዝብል ዘሎ። ካብ ምውሳእ ወጻኢ ካልእ ሞያ እኳ የብለይን። ዘቢ ሽኮር ብጣዕሚ እየ ዘድንቐኪ። ኣጆኺ በርትዒ። የቐንየለይ፣ ብጣዕሚ እየ ዘመስግን። ክሓተኪ ደልየ ዘለኹ ኣብ ሕቡእ ጽላሎት ሒዝክያ ዘለኺ ካራክተር ኣብ ሓቀኛ ህይወትኪ እንተዘጋጥመኪ ጸግዒ ኣቦኺ ዶ ጸግዒ ኣፍቃሪኺ ምኾንኪ? እዚኣ ሓቂ ክዛረብ ተኾይነ፣ ጸግዒ ኣቦይ እውን ኣይምኾንኩን፣ ጸግዒ ኣፍቃሪየይ እውን ኣይምኾንኩን። ብዘለኒ ዓቕሚ በቃ ነቦይ ከእምኖ ምጸዓርኩ። መሊሰልካ ክኸውን ተስፋ እገብር። ብመጀመርታ ኣብ ህይወትኪ ምሉእ ጥዕና፣ ኣብ ስራሕኪ እውን ኣሳልጦ የምነየልኪ። የቐንየለይ፣ ብጣዕሚ እየ ዘመስግን። ቀጺለ፣ ቀዳመይቲ ስራሕኪ ከመይ ነይራ? ማለት ኣጀማምራኣ ዝምልከት፣ ምስ መን፣ ምስ በዓል መን ተዋሳእቲ ናይ ሃገርና ኸ ተዋሲእኺ? ኣስፍሕ ኣቢልኪ ግለጽልና ይብለኒ ኣሎ። ሓራይ ጽቡቕ። ናይ መጀመርታ ስራሐይ፣ ከምቲ መጀመርታ ዝበልኩኹም ኣብ ርግቢት ኖህ እዩ ነይሩ። ቅድሚ ርግቢት ኖህ ምሓዘይ ግን ብኻልእ ስራሕ ምስ ዳንኤል ዲኣር ስዊት ብኻልእ ስራሕ ተራኺብና ነይርና። ምስ ዳንኤል ዲኣር ስዊት ካልእ ስራሕ ሂቡኒ ነይሩ ንኽሰርሕ ማለት እዩ። ደሓር ብዝኾነ ምኽንያት እሱ ተቋሪጹ፣ ኣብ ርግቢት ኖህ ኸኣ ብኡ እየ መጽየ ብዳንኤል ዲኣር ስዊት። በቃ ኩሎም ተዋሳእቲ፣ እቶም ንፉዓት ናይ ሃገርና ኩሎም ነይሮም። በዓል ጸጋ ዕንሹ፣ ሻሹ ተኽለ፣ ንባዕሉ ዮናስ ዮሃንስ በዓል ቤተይ፣ ኩሎም እዞም ፍሉጣት ኣክተራት ናይ ዓድና ኩሎም ነይሮም። ብጣዕሚ ጽቡቕ ግዜ ነይሩ ንዓይ። መጀመርታኻ ይኸብደካ እዩ ኩል ነገር፣ ሳለኦም ግን ኣይከበደንን። ብጣዕሚ እዮም ንፉዓት፣ ይሕግዙኻ። በቃ እንታይ ክትገብር ኣለካ፣ እንታይ ክትከውን ኣለካ፣ ሳለኦም እየ። ሽዑ ግዜ ሳለኦም እየ ሓሊፈዮ። በቃ ብጣዕሚ ጽቡቕ ግዜ ሓሊፍና ምስኦም። መሊሰልካ ክኸውን ተስፋ እገብር። የቐንየለይ። ዘቢ ሽኮር ብጣዕሚ ኢኺ ደስ ትብልኒ። ሉዊ ካብ ኣዲስ። የቐንየለይ፣ ብጣዕሚ እየ ዘመስግን። ቀጺለ ናብ ሕቶይ ክኣቱ። ኣብ ሕቡእ ጽላሎት ሒዝክያ ዘለኺ ካራክተር ምሳኺ ትመሳሰል ድያ? ትወሃቦ ካራክተር ንዓኻ ይመስል ማለት ኣይኮነን። ሕጂ ኣብ ሕቡእ ጽላሎት ዘላ ዊንታ ዊንታ እያ። ዘቢብ ከኣ ዘቢብ ናታ ህይወት ኣለዋ፣ ናታ ኣበሃህላ፣ ናታ ኣዘራርባ ማለት ልክዕ እሳ ማለት ኣይኮነን። ዝተዋሃበካ ክትመስሎ ስለ ዘለካ ኢኻ ትመስሎ፣ ትኾኖ፣ በቃ ትገብሮ እምበር ብዙሕ ዘመሳስል የብልናን። ንእሽተይ ክህልዎ ይኽእል እዩ፣ ግን ዊንታ ዊንታ እያ፣ ዘቢብ ከኣ ዘቢብ ካልእ እያ፣ ዊንታ ከኣ ዊንታ ካልእ እያ። የቐንየለይ ሉዊ። እንኳዕ ናተይ ኮንኪ ጓል ሓወበይ መዓረይ። የቐንየለይ ጓል ሓወበይ ሽኮር። ናብ ሕቶይ ክኣቱ፣ ትፈትውዮ ነገር፣ በንጻሩ ከኣ ትጸልእዮ ነገር ትብለኒ ኣላ። ዝፈትዎ ነገር ሓቀኛ ማለት እስኻ እስኻ፣ ግሉጽነት ብጣዕሚ እየ ዝፈቱ። ዝጸልኦ ነገር ከኣ ዘይንስኻ ምዃን፣ ካብቲ ዘጽልኣኒ ነገር ማለት እዩ። ጓል ሓወበይ መሊሰልኪ ክኸውን ተስፋ እገብር። ስዊቲ ብጣዕሚ እየ ዝፈትወኪ ኣምሆረ መብርሂት። የቐንየለይ። ኣነ እውን እፈትወኪ እየ። ቴንክ ዩ። ቀጺለ ናብ ሕቶይ ክኣቱ። ክንደይ ዕድሜኺ? ዕድመ 30 መሊኤ፣ ናብ 31 ይኸይድ ኣለኹ። መሊሰልኪ ዶ? ጽብቕቲ ፍጥረት፣ መጀመርታ ሰላምን ጥዕናን ይምነየልኪ። ወዲ ሃይለ። የቐንየለይ ወዲ ሃይለ ሓወይ፣ ብጣዕሚ እየ ዘመስግን። ቀጺለ ናብ ሕቶይ ክኣቱ። ቁመትኪ ክንደይ እዩ? ክብደትኪ እውን ክንደይ እዩ? ይብለኒ ኣሎ። ቁመተይ ሜትሮን 43 እዩ። ክብደተይ ከኣ 54። የቐንየለይ ወዲ ሃይለ። ዘቢብ ሽኮር፣ ፍቕሪ ከመይ ትገልጽዮ? እስከ ኣቀባጥር ኣቢልኪ፣ እስከ ኣቀባጥር ኣቢልኪ ግለጽዮ። ኣብ ጥበብ ጽንዕቲ ይግበርኪ ይብለኒ ኣሎ። ኣሜን፣ የቐንየለይ። ፍቕሪ ኣቀባጢረ ክገልጾ። ፍቕሪ ጥዑም እዩ። ካብ ፍቕሪ ዝዓቢ የለን። ማለት ኣብ ኣንጻር ጾታ ፍቕሪ ጥራሕ ዘይኮነ፣ ምስ ኩሉ ሰብ ፍቕሪ፣ ምስ መሳርሕትኻ፣ ኣሕዋትካ፣ ጎረባብትኻ፣ ምስ ዓበይትን ንኣሽቱን ፍቕሪ ክህልወካ ብጣዕሚ እዩ ጥዑም። ካብ ፍቕሪ ዝዓቢ የለን። ስለዚ ኣሕዋት ንፋቐር። ቴንክ ዩ። ቴንክ ዩ ኪሮስ፣ የቐንየለይ። ዘቢብ ኢኺ ከም ሽምኪ፣ ዕድመን ጥዕናን ይሃብኪ ፈጣሪ ሓላለይ የብለኒ ኣሎ ኪሮስ ኣስፍሃ። የቐንየለይ፣ ብጣዕሚ እየ ዘመስግን። ቀጺለ ናብ ሕቶይ ክኣቱ፣ ስነ ጥበብ ንዓኺ እንታይ እዩ? ስነ ጥበብ ብብዙሕ መንገድታት እዩ ዝግለጽ። ብዙሕ ይብልዎ እዮም፣ ብዙሕ እዩ ዝበሃል። ኣነ ከዓ ምስ ኩሎም እሰማማዕ እየ። ቴንክ ዩ ኪሮስ። ትፈትውያ ደራፊት ሃገርና ተላ ደርፋ ከዓ ኣስምዐና ይብለኒ ኣሎ። ዝፈትዋ ደራፊት ሃገርና ሄለን መለስ እያ። ደሓን ካብተን ዝፈትዋ ደርፍታታ ሓንቲ ከስማዓኩም ክፍትን እየ። ኣጎር ኦርጋኒክ ፍላክሲድ ኤጅ ኮንትሮል። ኣጎር ኦርጋኒክ ፍላክሲድ ኤጅ ኮንትሮል ካብ እንጣጢዕ፣ ዕረ፣ ባምያ፣ መለኹያ፣ ብላክ ጀማይካን ዘይቲ ዝስራሕ ኮይኑ፣ ብሉጽ ዝገብሮ ካብ ኩሎም ዓይነታት ናይ ኣዝርእቲ ቅብኣት ስለ ዝስራሕ እዩ። ን24 ሰዓት ጸጉርና ከይሰባበረ ሰጥ ዝበለ ቅርጺ ከም ዝህልዎ ይገብር። ንጸጉርና ከም መግቢ የገልግሎን ካብ ምርጋፍ ይከላኸልን። እዚ ንጸጉርና ሻይኒ ወይ ኣንጸባራቒ ዝህብ ዘይቲ ዕድመን ጾታን ዘይፈሊ ኮይኑ፣ ካብ ዝኾነ ኬሚካላት ነጻ እዩ። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ፣ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ክቡር ደራሲን ተዋሳኣይን ሃገርና ዮናስ ዮሃንስ ወዲ ኪኩ ሰብኣይኪ እዩ ሰሚዐ፣ ሓቅነት ኣለዎ ድዩ ወይስ ሓሶት እዩ? ቆልዑ ኸ ኣለውኺ ዶ? ተገዲስኪ ክትምልስለይ ይሓተኪ ኣለኹ። ንኽቡር ስነ ጥበባዊ ዮናስ ዮሃንስ ወዲ ኪኮ ብየማናይ ኢዱ ይቀበሎ። ኣሜን። የቐንየለይ፣ ብጣዕሚ እየ ዘመስግን። እወ፣ ደጊመ ደጋጊመ እዚኣ ከብርሃ ዝደሊ፣ ዮናስ ዮሃንስ ወዲ ኪኮ በዓል ቤተይ እዩ። ክልተ ቆልዑት ወሊድና። ሶሪ። ኣሚነሉ ፍቕሪ ካብ ሞት ምሕያሉ፣ እንሆ እንዶ ኣዒንተይ ዓይኒ ማይ መሲሉ፣ ገለገለ በቃ ካብዚ ንላዕሊ ክቕጽል ኣይክእልን እየ። ኣሰይ እንኳዕ ብሰላም መጻኺ ዘቢብ ቆንጆ። የቐንየለይ፣ ብጣዕሚ እየ ዘመስግን። ኣብ ሕቶይ ክኣቱ፣ ኣብ ስደት ክንደይ ጌርኪ እያ ትብል ዘላ? ኣብ ስደት ካብቲ ዝፈትዎ ህዝቢ፣ ካብቶም ዝፈትዎ ስድራይ፣ ካብ ኩሉ ነገር፣ ካብ ዓደይ ካብ ዝፍለ፣ ካብ ሃገረይ ካብ ዝፍለ 2 ዓመት ገይረ ኣለኹ። መሊሰልኪ ክኸውን ተስፋ ገብር። የቐንየለይ። ዊንቲ ጽብቕቲ ፍጥረት፣ ኣብ ስራሕኪ ዓወት፣ ኣብ ህይወትኪ ምሉእ ጥዕና ይምነየልኪ። ኣጆኺ ጎብዚ። የቐንየለይ፣ የቐንየለይ፣ ብጣዕሚ እየ ዘመስግን። ዘቢብ ሽኮር፣ ብጣዕሚ ዝፈትወክን ዘድንቐክን፣ ዕድመን ጥዕናን ይምነየልኪ። ሓፍትኺ ጓል ትግራይ ትብለኒ ኣላ። የቐንየለይ፣ የቐንየለይ፣ ብጣዕሚ እየ ዘመስግነኪ። ከምዚ ዓይነት ኣድናቖትኩም፣ ርእይቶታትኩም ብጣዕሚ እዩ ብዙሕ ዝመጸኒ ዘሎ። ንኹሉ እኳ ከንብቦ ተዘይከኣልኩ፣ ብሓፈሻ ግን ንኹላትኩም የቐንየለይ፣ ክብረት ሃበለይ፣ የቐንየለይ፣ ብጣዕሚ እየ ዘመስግነኩም። ዘቢብ ሽኮር፣ ዕድመን ጥዕናን ይሃብኪ ፈጣሪ ትብለኒ ኣላ ፌሩዝ ሳህለ። የቐንየለይ ፌሩዝ፣ ብጣዕሚ እየ ዘመስግነኪ። ቀጺለ ናብ ሕቶይ ክኣቱ። ወዲ ኪኮ ከመይ ትገልጽዮ ኣብ ህይወትኪ? ወዲ ኪኮ ማለት፣ ወዲ ኪኮ ክገልጾ ተኾይነ ሰብ እዩ በቃ፣ ናይ ብሓቂ እዩ ሰብ። ፈቃሪ እዩ፣ ሓላይ ሰብ እዩ። ነብሱ ገዲኡ ንሰብ ይጥዓሞ ዝብል ሰብ እዩ። ናተይ ስለ ዝኾነ ኣይኮነን። በቃ ካብዚ ንላዕሊ ክገልጾ ኣይክእልን እየ። የቐንየለይ። ሶሪ። እንኳዕ ብደሓን መጻኺ ዘብየ ይብለኒ ኣሎ። የቐንየለይ፣ እንኳዕ ብደሓን ጸናሕኩም። ሰይቲ ኪኮ ምዃንኪ እንታይ ይስምዓኪ? ኣነ ሰይቲ ዮናስ ወዲ ኪኮ ምዃነይ ብጣዕሚ እየ ዝሕጎስ። በቃ ኩርዕቲ እየ። ሰይቲ ሓደ ክቡር ስነ ጥበባዊ ምዃነይ ብጣዕሚ ኩርዓት ይስምዓኒ። የቐንየለይ። ንደቅኺ ናብቲ ዘለኽዮ ከተምጽዮም ሓሳብ ኣለኪ ዶ? እዋ፣ ናይ ግድን። ካብ ደቀይ ተፈላልየ ደኣ ክሳብ መዓስ? መዓልቱ ኣይተፈልጠን። መዓስ ምዃኑ ንተኣኻኸበሉ ግዜ ከም ዘሎ ርግጸኛ እየ። ኣምላኽ ንመን ኢልዎ? ክንተኣኻኸብ ኢና። ኣብ ህይወትኪ ዘሐጎሰኪ ነገር እንታይ እዩ? ኣብ ህይወተይ ዘሐጎሰኒ ነገር፣ ሰባት ኢና። ነጉህየሉ ግዜ ኣሎ፣ ንሕጎሰሉ ግዜ ኣሎ። እዚ ናይ ግድን እዩ፣ ዘይተርፍ እዩ። ብጣዕሚ ዝተሓጎስኩላ ነገር፣ ኣብ ተኣምር ወደይ ምስ ሓረስኩ፣ ከምኡ ዓይነት ቆልዓ ምውላደይ ብጣዕሚ ተሓጒሰ። ምስቲ ዝነበርክዎ ኩነታት፣ ምስቲ ናይ ጥዕና ጸገም፣ ሽኮሪና ወዲ ተኣምር ዮናስ ዝበሃል ብምውላደይ ብጣዕሚ ተሓጒሰ። ሽዑ ብጣዕሚ ተሓጒሰ፣ ብሓጎስ ነቢዐ፣ ብጓሂ ከዓ ነቢዐ፣ ብክልተ ነገር ማለት እዩ። እዚኣ ፍልይቲ ነገር ዘይርስዕ ኣብ ህይወተይ። ኣብ ህይወትኪ ዓወትን ኣሳልጦን ይምነየልኪ ይብለኒ ኣሎ። የቐንየለይ። ብጣዕሚ እየ ዘመስግነኩም፣ ብጣዕሚ። Thank you more። ሰላም ዘቢብ ሓብተይ፣ ኣብ ህይወትኪ ዓወትን ኣሳልጦን ይምነየልኪ ትብለኒ ኣላ ኢንትሳር የማነ። የቐንየለይ ኢንትሳር ሓፍተይ፣ thank you። ቀጺለ ናብ ሕቶይ ክኣቱ፣ ኣብ ሕቡእ ጽላሎትን ኣብ ቃል ትማልን ሒዝክዮ ዘለኺ ገጸ ባህሪ ብጣዕሚ ኢኺ ትላበስዮ። ዋው፣ ኣጆኺ በርትዒ ትብለኒ ኣላ። የቐንየለይ፣ ብጣዕሚ እየ ዘመስግን። Thank you። ቀጺላ ዘላ ሕቶይ፣ ጽብቕቲ ምዃንኪ ትፈልጢ ዶ? ይብለኒ ኣሎ ካፌ። በዚ ኣጋጣሚ እዚ ጽብቕቲ ምዃነይ ይነግረኒ ኣሎ። Thank you ካፌ ሓወይ፣ ብጣዕሚ እየ ዘመስግን። ቀጺላ ዘላ፣ ዘቢብ ምቅርቲ፣ ዕድመን ጥዕናን ይሃብኪ and ኣኻኽቦ ይፍጠረልኪ ምስቶም ጽቡቓት ደቅኺ ዝያዳይ ትብለኒ ኣላ ዮሃና ተስፋይ። ብጣዕሚ እየ ዘመስግን፣ የቐንየለይ። ኣሜን ኣሜን። Thank you። ሰላም ኣምላኽ ምሳኺ ይኹን ጽብቕቲ ፍጥረት፣ ኣዚኺ ንፍዕቲ ተዋሳኢት ኢኺ፣ ብጣዕሚ እየ ዘድንቐኪ ይብለኒ ኣሎ። የቐንየለይ። ቀጺለ ናብ ሕቶይ ክኣቱ፣ ዝያዳ ናብዛ ዓውዲ ስነ ጥበብ ክትኣትዊ ዝጸለወኪ ሰብ ኣሎ ድዩ ይብለኒ ኣሎ። እወ ኣሎ፣ ከምዚ ገለ ውሽጥኻ ክትገልጾ ዘይትኽእል ኣብ ሰባት ትርኢ እሞ ገለ ክትደግሞ ትጽዕር፣ ደስ ዝብለካ፣ ብኸምኡታት ዝመጸ ነገር እዩ። ሕጂ ኣሎ ናይ ግድን ዝስሕቦ ሰብ ኣሎ፣ ገለ ናቱ ነገር። ስለዚ ግድን ዝጸለወኒ ሰብሲ ኣለኒ። እሺ፣ ቀጺላ ዘላ ሕቶይ፣ ዘቢብ ጽብቕቲ ንፍዕቲ ተዋሳኢት ኢኺ። የቐንየለይ፣ ብጣዕሚ እየ ዘመስግን። ሚኪ ካብ ካርቱም። ኣብ ስደት ዝኸሰርክዮ ወይ ዝኸሰብክዮ ነገር ኣሎ ዶ? እስከ ገለ በልና ይብለኒ ኣሎ። ኣብ ስደት ዝኸሰርክዎ ብዓቢኡ እቲ ምፍልላይ፣ በቃ፣ ካብ ዓድኻ፣ ካብ ስድራኻ፣ ካብ ደቅኻ፣ ካብ ትፈትዎ ህዝቢ፣ ኩሉ ነገር እዩ ዝጎድለካ። ብጣዕሚ ኢኻ ትጉሂ፣ ማለት ይስማዓካ እዩ። ዝኸሰብክዎ ነገር ከዓ ኣብዚ ዘለዉ ክቡራት ኣሕዋተይ ስነ ጥበባውያን ምስኦም ናይ ስራሕ ዕድል ብምርካበይ እሱ ከሲበ ይብል ኣነ። የቐንየለይ ሚኪ ሓወይ፣ thank you። መጀመርያ ሰላምን ጥዕናን ይሃብኪ ፈጣሪ፣ ኣሳልጦ ዘለዎ ናይ ስራሕ ግዜ ይምነየልኪ ይብለኒ ኣሎ። የቐንየለይ፣ ብጣዕሚ እየ ዘመስግን። ቀጺላ ዘላ ሕቶይ፣ ስነ ጥበብ ንዓኺ መኽሰብ ድዩ ወላ ክሳራ ይብለኒ ኣሎ። ስነ ጥበብ ንዓይ ኣብ ሰዓት መኽሰብ እዩ። ስነ ጥበብ መኽሰብ እዩ በቃ። ክንደይ ዝኸውን ስራሓት ሰሪሕኪ ኣለኺ ይብለኒ ኣሎ። ክሳብ ሕጂ ገና ይጅምር እየ ዘለኹ፣ ሰሪሐ ክብል ኣይክእልን እየ። ከባቢ ሸሞንተ ድኾና በፂሐ ኣለኹ። ገና ሕጂ እውን ኣብ ስራሕ ኣለኹ። የቐንየለይ፣ ብጣዕሚ እየ ዘመስግን። ካብኣተን እታ ትፈትውያ ይብለኒ ኣሎ። ማለት ኩሉ እየ ድፈትዎ። ኩሉ ዝወሃበኒ ካራክተር ከምዚ ኮይንኒ፣ ከምዚ ኮይንኒ ገለ ኣይብልኒ፣ ይፈትዎ እየ። ብዓቕመይ ከዓ ንኽመስሎ፣ ንኽላበሶ ይፅዕር እየ። ዝፈትዋ ፊልም ግን ፊልም ርግቢት ኖህ እያ። ብጣዕሚ እየ ዝፈትዋ። Thank you። መጀመርታ ሰላም ሰላም ይብለኪ ወጋሕታ ህያብ፣ የቐንየለይ። ኣነ እውን ሰላም ንዓኺ ወጋሕታ ሓፍተይ፣ thank you። ቀፂለ ናብ ሕቶይ ክኣቱ፣ ስድራኺ ከመይ ይቕበልዎ ስነ ጥበብ ትብለኒ ኣላ። ስድራይ ቀደም ኣይፈትዉን እዮም፣ ማለት ኣይደልዩን ነይሮም ክሰርሕ፣ ኣይቅበልዎን ነይሮም። ድሓር ግን ደሓን እንዳኾኑ መፂኦም። ሕጂ ደሓን እዮም። ቀደም ግን ንኸይሰርሕ ይኽልከል ነይረ። በቃ ኣይትሰርሕን ኢኺ ተባሂለ ጠጠው ዝበልኩሉ ግዜ ነይሩ። የቐንየለይ ወጋሕታ። ዌልካም ዘቢብ ሓፍተይ፣ እንኳዕ ደሓን መጻኺ ይብለኒ ኣሎ። የቐንየለይ። ቀጺለ ናብ ሕቶይ ክኣቱ። ኣብ ስነ ጥበብ ክትገድፍዮ ዝሓሰብክሉ ግዜ ኣሎ ዶ? እዚ ደኣ ናይ ግድን እዩ፣ እወ፣ ኣሎ። ማለት ብፍላይ ኣብቲ መጀመርታ ክትጅምር ከለኻ ብዙሕ ነገራት እዩ ዘጓንፈካ። ብዙሕ ዕንቅፋታት ኣሎ። ሓደ ሓደ ግዜ ኣንጸርጺርካ ይትረፈኒ ስራሕ እዚ እንታይ ክገብረለይ እዩ ገለ ትብል ኢኻ። ኣፍካ እዩ ከምኡ ዝብል፣ ውሽጥኻ ግን ካልእ እዩ ዝብል። ርሒቕካ ኣይትርሕቖን ኢኻ፣ ትምለሶ ኢኻ። ተንጸርጽር፣ ምስ ሰባት ትሓርቕ፣ ትኹሪ፣ ገለ ገለ። እቲ ሞያ ስለ ትደልዮ ግን ትምለሶ ኢኻ። ካልኣይቲ ሕቶይ፣ ካብ ናይ በዓል ቤትኪ ወዲ ኪኮ ትፈትውያ ስራሕ ይብለኒ ኣሎ። ካብ ናይ ዮኒ ስራሕ ዝፈትዋ ወዲ ኪኮ ባዕላ ብጣዕሚ እየ ዝፈትዋ፣ ደስ ትብለኒ እያ። ቀጺላ ዘላ ሕቶይ፣ ናይ ወዲ ኪኮ ዘይተወደአ ስራሕ ኣሎ ድዩ? ተሓጋጊዝና ገለ ክንገብር ዘቢብ ሓፍተይ ይብለኒ ኣሎ። የቐንየለይ፣ ብጣዕሚ እየ ዘመስግን። እወ ኣሎ፣ ብዙሕ ብዙሕ መደብ እዩ ነይርዎ፣ ፍቓድ ኣምላኽ ኮይኑ ግን ኣይኮነን። ኣሎ ዘይተወደአ ስራሓት ብዙሕ ኣሎ፣ ብጣዕሚ ብዙሕ። ዘቢባ ሽኮር ዕድመን ጥዕናን ይምነየልኪ ትብለኒ ኣላ ፍሬታ። የቐንየለይ፣ ብጣዕሚ እየ ዘመስግነኪ። ቀጺለ ናብ ሕቶይ ክኣቱ። እንታይ ዓይነት ገጸ ባህሪ ሒዝኪ ክትዋስኢ ትደልዪ ትብለኒ ኣላ። ደስ ዝብለኒ እቲ ዝፈትዎ ነገር ከምዚ ርግምቲ ጓል ምሽ ኣሎ፣ ጨካን ገጸ ባህሪ እንተዝወሃበኒ ይብል። እስካብ ሕጂ ረኸብኩን ኣለኹ እንዲ ኣይመጸንን። ርግምቲ ጨካን ከይነ ክሰርሕ ግን ደስ ይብለኒ። ከምኡ ይፈቱ እየ። ከምኡ ዓይነት ካራክተር ብጣዕሚ እዩ ደስ ዝብለኒ። የቐንየለይ ፍሬታ፣ ሕቶኺ መሊሰያ ክኸውን ተስፋ ገብር። ቴንክ ዩ። ቀጺላ ዘላ ሕቶይ፣ ዘቢብ ምቅርቲ ኣምላኽ ዕድመን ጥዕናን ይሃብኪ ትብለኒ ኣላ ዮዲት ዮሴፍ። የቐንየለይ፣ ብጣዕሚ እየ ዘመስግን ዮዲታ። ቴንክ ዩ። ቀጺላ ትሓተኒ ሕቶ፣ ኣብ ፋሽን ሾው ትነጥፊ ነይርኪ እንተኾይንካ ኣቋሪጽክዮ፣ ተዋስኦ ዶ ይጥዕም ፋሽን ሾው ትብለኒ ኣላ። ፋሽን ሾው ኣካል ጥበብ እዩ፣ እሱ እዩ፣ ኩሉ ሓደ እዩ። ክልቲኤ እየ ዘፍቅሮ፣ ብማዕረ እየ ዘፍቅሮ። እንተኾይነ ኣቋሪጸዮ ከዓ ተመርዕየ ሓዳር ምስ ጀመርኩ፣ ምስ ወለድኩ ፋሽን ሾው ኣቋሪጸዮ፣ ብድሕሪኡ ኣይቀጸልኩን። ኣይደንጎኹን፣ ካልኣይ ቆልዓ ደጊመ፣ ብድሕሪኡ ከዓ ምስቲ ኩነታት ፋሽን ሾው ክሳብ ሕጂ ኣይሰራሕኩን ኣለኹ። ሓንቲ ግዜ ምስ ኣቋረጽኩ ኣይተመለስኩዎን። ብሕጂ ክምለሶ ተስፋ እገብር። የቐንየለይ ዮዲት፣ ብጣዕሚ እየ ዘመስግን። ቀጺላ ዘላ ሕቶይ ካብ ካሜራማን ፋጨ ብርሂን፣ ካብ ዘቢብ እንታይ ኢና ክንጽበ ኣብ መጻኢ ይብለኒ ኣሎ። ካባይ ካብ ዘቢብ ኣብ መጻኢ ብዝሓሸ ስራሕ፣ ብዝሓሸ መልክዕ፣ ነፊዐ በርቲዐ ክመጽእ ተስፋ እገብር። የቐንየለይ። ኣነ እኳ ዝተዋሃበኒ ሕቶታተይ ወዲኤ ኣለኹ ብወገነይ። ኣዳላዊ እዚ መደብ ሶሎ ሓንቲ ሕቶ ኣላትኒ ይብለኒ ኣሎ። ሕራይ ሶሎ ሓወይ፣ እንታይ ኢኻ ትብለኒ? ሕቶ እኳ ዘይኮነ ዘቢባ፣ ኣብ መወዳእታ ክተመሓላልፍዮ ትደሊ መልእኽቲ ተሃልዩ ምሉእ ዕድል ክህበኪ። ቴንክ ዩ ሶሎ ሓወይ። በዚ ኣጋጣሚ እዚ ክብሎ ዝደሊ እንተ ደኣ ኣሎ ኮይኑ፣ ንኹሉ ህዝቢ ሰላም ይምነ። ኣብ ዘለናዮ ዕድመን ጥዕናን ይሃበና። ኣምላኽ ምሕረቱ ይልኣኸልና። ንኹላትኩም ማለት ክስቶ ክስቶ ዘይብሉ ንኹላትኩም ተተባብዑኒ፣ ኣጆኺ ትብሉኒ፣ ሞራል ትብሉኒ ዘለኹም ብጣዕሚ እየ ዘመስግነኩም። ብጣዕሚ በቃ ክብረት ሃበለይ፣ ክብረት ሃብኩም። ንሰሰን ኢንተርቴይንመንት ብጣዕሚ እየ ዘመስግነኩም። ኣብዚ ዓዲምኩም ተኸፋሊት ናይዚ መደብ ብምዃነይ ብጣዕሚ እየ ዘመስግን። ቴንክ ዩ። ካባኹም ካብ ህዝቢ ንደልዮ ላይክ፣ ኮመንት፣ ሼር፣ ሳብስክራይብ ብምግባር ነተባብዓዮም። ቻው። ቴንክ ዩ። ብጣዕሚ እየ ዝፈትወኩም። ቻው።